ኣብዛ ቪድዮ እምበኣር ኣርባዕተ ምኽንያታት መሳርሕትኻ የዕሩኽትኻ ከም ዘይኮኑ ክሕብረኩም እየ። ብድሕሪኡ ኸዓ ኣብ መወዳእታ ኸዓ ኣርባዕተ ሕግታት ጥዕና ዘለዎ ምሕዝነት ምስ መሳርሕትኻ ክትሕልወሉ ትኽእል ሜላ ክሕብረኩም እየ ማለት እዩ። ቅድሚ ዓመታት ኣቢሉ መሳርሕትኻ፣ መሓዙትካ፣ ኣዕሩኽትኻ ኣይኮኑን ዝብል ሓሳብ ብዙሕ ኣይግደሰሉን እየ ነይረ። ከም ሓቂ እውን ገይረ ኣይወስዶን እየ ነይረ። ኣነ ዝመስለኒ ነበረሲ ምስቶም መሳርሕተይ ጽቡቕ ዝኾነ ምሕዝነት ይምስርት ኣለኹ፣ ስራሕ እውን ጽቡቕ ኢንጆይ ይገብሮ ኣለኹ ኢለ እየ ዝሓስብ ነይረ። ግን ኣብ ስራሕኻስ ናይ ብሓቂ ዕርክነት ክትምስርትሲ ይከኣል ዶ? ምናልባት ክኸውን ይኽእል እዩ፣ ግን ኣብ 99% ኣይከኣልን እዩ ክብል ይኽእል ኣነ። ምኽንያቱ ንኣብነት ኣብ ናይ ቀደም ስራሕ ድዩ ኣብ ትምህርቲ ኣብ ዩኒቨርሲቲ ከለኻ ናይ ኩነታት መሓዙት ወይ መማህርትኻ መሳርሕትኻ ነይሮም እዮም። እዚኦም ግን ኣብ ኩነታት ደኣ እምበር የዕሩኽትኻስ ኣይኮኑን። እዚ ኸኣ ከደራብሸካ ይኽእል እዩ። ብኩነታት ተገዲድካ ስለ ዝተቓረብካ ምሕዝነት ኮይኑ ክስምዓካ ይኽእል እዩ። ኣነ ሓደ ሽም ዘውጻእክዎ ኣሎ፣ ነዚ ኸኣ ናይ ኩነታት መሓዙተይ ኢለ ይገልጾም። ምናልባት ምስ መሳርሕትና ኣብ መግቢ ኣብ ሪስቶራንት ከድና ኢንጆይ ጌርና በሊዕና ክንከውን ንኽእል። ከምኡ እውን ዝኾነ መስሓቕ ነገራት ብሓንሳእ ስሒቕና ተጻዊትና ክንከውን ንኽእል ኢና። ኣብ በዓላት እውን ጽቡቕ ምንዮት ሓድሕድ ተገላሊጽና ክንከውን ንኽእል ኢና። እዚ ግን ካብ ምሕዝነት፣ ናይ ብሓቂ ምሕዝነት ዝረሓቐ እዩ እዚ። ምኽንያቱ ካብዛ ኩነታት እታ ስራሕ እንድሕር ኣውጺኻያ ወይ ኣብቲ ስራሕ ተዘየለኻስ ካልኣይ ግዜ ኣይትረኽቦምን ኢኻ። ምኽንያቱ ናብ ስራሕ ኣይትኸይድን ኢኻ ዘለኻ። ስለዚ ስራሕ እዩ ዘራኽበካ ዘሎ። ስለዚ ናይ ብሓቂ ምሕዝነት ኣብ ስራሕ የለን። እታ ቀዳመይቲ ምኽንያት ኩሉ ሰብ ናብ ስራሕ ዝኸደላ ኸኣ ደሞዝ ክወሃብ ኢሉ እዩ። ደሞዝ ክረክብ፣ ገንዘብ ክረክብ። ምናልባት እውን እቲ ስራሕ ዘተባብዕ ክኸውን ይኽእል እዩ። ግን ናይ መብዛሕትኡ ሰብ ዕላማ ኣብቲ ስራሕ ኮይኑ ምስቲ ስራሕ ኮይኑ ክዓቢ እዩ። ከምኡ እውን እቲ ደሞዙ ንኽልዕል ዝያዳ ጽልዋ ክህልዎ ኣብቲ ስራሕ ናይ ኩሉ ሰብ ሕልሚ ኣብቲ ስራሕ ዝጀመሮ እዩ። ምናልባት ካባና ኸኣ ኣዝዩ ናይ ስራሕ ድሌት፣ ናይ ዓወት ድሌት ላዕሊ ክንበጽሕ ብጽቡቕ ነገር ማለት እዩ ክህልወና ይኽእል እዩ። እንተኾነ ግን በቲ ካልእ ሸነኽ ከኣ ኣንጻርና ዝለዓሉ ሕማቕ ዝሓስቡ ሰባት ክህልዉ ይኽእሉ እዮም። ሰባት ኣብ ናቶም ሸቶ ዝጸንሐ ሰብ ነቲ ሸቶኦም ክበጽሕዎ እንዳበሉ ካልእ ንፉዕ ሰብ ድሕር ጸኒሕዎም፣ በቃ ዝኾነ ነገር እቲ ናይ ብሓቂ ኣሎ ዝበሃል ሕማቕ ነገር ክገብሩ ዝኽእሉ ሰባት ከጋጥሙኻ ይኽእሉ እዮም ኣብ ስራሕኻ። ነዚኦም ሰባት ስራሕ በቃ ውድድር እዩ፣ ምስ ሰባት ምውድዳር ጥራሕ እዩ ኣብቲ ናቶም ኣእምሮ ዘሎ። ምስ ከምዚኦም ሰባት ምሕዝነት ምግባር ከኣ ንዓኻ እዩ ክሃስየካ። ነዚ ነገር ከኣ ኣቐዲምካ ተፈሊጥካዮ እቲ ናትካ ናይ ስራሕ ህይወት ጽቡቕ ክገብሮ እዩ። ሓደ ፍልልይ ኣሎ ምስ መሓዙትካ ምስራሕን ምስ መሳርሕትኻ ብስራሕ ዝተራኸብካ ስራሕ ዘራኸበካ መሳርሕቲ ምስራሕን ነንበይኑ እዩ። እቶም ናይ መጀመርያ መሓዙትካ ምስኦም ትሰርሕ ዘለኻ ባዕልኻ ኢኻ መሪጽካዮም ብባህርያቶም ርኢኻ። እቶም ካልኣይ ግን ስራሕ እዩ ኣራኺብካ፣ ባህርያቶም ኣይትፈልጦምን ኢኻ። ብኸምኡ ኸኣ እቲ ናቶም ኣጀንዳ ስለ ዘይትፈልጦ ናትካ ኣብ ገዛኻ ትገብሮ ድዩ ሓፈሻዊ ናትካ ነገራት ክትነግሮም ክትሕብሮም ኣይትደልን ኢኻ ማለት እዩ። እንታይ ዕላማ ኣለዎም ስለ ዘይትፈልጥ። ወላ ሕጂ ምስቶም መሳርሕትኻ ብዙሕ ግዜ ተሕልፍ ትህሉ ኣብቲ ስራሕ፣ ግን ሓደ ግዜ ክመጽእ እዩ ወይ ንስኻ ወይ ንሶም ስራሕ ድዮም ክቕይሩ ክትፈላለየሉ ኣጋጣሚ። ብድሕሪኡ ነቲ ዝነበረ ምሕዝነት ኢልካ ንስኻ ትሓስቦ ንኽትቅጽሎ ዓቐበት ክኾነካ እዩ፣ ከቢድ እዩ እውን። ካብ ዝሓለፈ ተመክሮታት ከም ዝረአ ብድሕሪኡ እዞም ሰባት እዚኦም ኣብ ህይወትካስ ኣገዳስነቶም እንዳሃሰሰ እዩ ዝኸይድ። እስከ ባዕልኻ ረኣዮ። እቶም መማህርትኻ ኣብ ዩኒቨርሲቲ ድዮም ኣብ ስራሕ ኣብ ካልእ መሳርሕትኻ ዝነበሩ ክሳዕ ክንደይ እዮም ምሳኻ ኣብ ህይወትካ ምሕዝነት ቀጺሎም ዘለዉ? ንድሕሪት ምልስ ኢልካ እስከ ረኣዮ። እቲ ምርኻብካ ኸኣ ሃሲሱ እዩ ዘሎ ማለት እዩ። ሕጂ ምርኻብ ክብል ከለኹ ብፌስቡክ ፍሬንድስ ጥራሕ ኮንካ ዘይኮነስ ብቪድዮ ትራኸብ፣ ብዛዕባኦም ትግደስ፣ ንሶም እውን ከምኡ ግደሱ። ክሳዕ ክንደይ እዩ ከምኡ ዘሎ ማለት እዩ ምስቶም ናይ ቀደም መማህርትኻ መሳርሕትኻ። መማህርትኻ ትምህርቲ ምስ ተወደአ ኣይትርእዮምን ኢኻ፣ ኣይትራኸብን ኢኻ። ኣብ ጅም ንስኻ ዝሰርሑ ዝነበሩ ጅምኻ ተገዲፍካዮ ተወዲኣ ኣላ እታ ምሕዝነት ማለት እዩ። ከምኡ እንዳበለ እዩ ዝኸይድ እቲ ሊስታ ኣይውዳእን እዩ። እዚ ክብል ከለኹ ግን እቲኦም መሓዙትካ ምናልባት ሳም ሓደ ዝኾነ ኢንተረስት ተገዳስነት ክህልወካ ክእል እዩ። ከም ንኣብነት ናይ ስእሊ ድዩ ናይ ስፖርት ዝኾነ ነገር ኣብ ከምኡ ኣይትሳተፍ ማለት ኣይኮነን። ተሳተፍ፣ ኢንጆይ ግበሮ። ግን እቲ ናትካ ዶብ ክትሕሉ ኣለካ። እንታይ ሼር ትገብር፣ እንታይ ምስኦም ትዛረብ እንዳሓለኻ ክትከይድ ኣለካ ማለት እዩ። ምኽንያቱ ኣይትፈልጥን ኢኻ፣ ሓደ መዓልቲ ምናልባት እውን ኣንጻርካ ተላዒሎም ህይወትካ ከቢድ ክገብርዎ ይኽእሉ እዮም። ከምቲ ኣብ መጀመርያ ዝበልኩም ከዓ ኣርባዕተ ሕግታት ከመይ ጌርካ ጥዕና ዘለዎ ምሕዝነት ምስ መሳርሕትካ ትገብር ክሕብረኩም እየ። እዚ ከዓ ካብ ምንታይ ከድሕነካ ይኽእል? ካብ ጥልመት፣ ካብ ሕማቕ ስምዒት፣ ካብ እሶም ክጎድኡኻ ከድሕነካ ይኽእል እዩ። ሕጊ ቁፅሪ 1፣ ናትካ ነገር ኣይትሓብር፣ ሼር ኣይትግበር። ቅድሚ ምኻድካ፣ ቅድሚ ምሕባርካ ከም ፊልተር ዝኾነ ኣቐምጥ እሞ እንታይ እየ ክዛረብ እንታይ ኣይዛረብን ኢልካ ሕሰብ። ኣብ ስራሕካ ፕሮፌሽናል ዘየምስሉኻ ሓበሬታ ኣይትሓብሮም ንመሳርሕትኻ። እዚኦም ከዓ ከም ኣብነት ብዛዕባ ገንዘብ፣ ንኣብነት ዋጋ ናይ ገዛኻ፣ ደሞዝካ፣ ዋጋ ናይ ማኪናኻ፣ እዚታት ዘይምሕባር ይሕሸካ ንመሳርሕትኻ። ብዛዕባ ናይ ጥዕና ጸገማትካ እውን ኣብ ስራሕካ ኣይትዛረብ። ከምኡ እውን ብዛዕባ ፍቕራዊ ህይወትካ፣ ብዛዕባ ሓዳርካ ኣብ ስራሕካ ዘይምዝራብ። ከምኡ እውን ብዛዕባ ናይ ስድራ ቤትካ ጸገማት ኣብ ስራሕካ ዘይምዝራብ። ኩሉ ሰብ ነናቱ ጸገም ኣብ ስድራ ቤት ክህልዎ ይኽእል እዩ። ስለዚ ንስኻ ብዛዕባ ናይ ገዛኻ ምዝራብ ብዙሕ ጽቡቕ ነገር ኣይኮነን ማለት እዩ። ብዛዕባ ፖለቲካዊ ኣረኣእያኻ ዘከራኽር ነገራት ክትዛረብ የብልካን። ብዛዕባ ሃይማኖት ክትዛረብ የብልካን። ከይተረዳእካ ስምዒት ሰባት ክትሃርም ትኽእል ኢኻ። እዚ ኸዓ ንዓኻ ኣብ ስራሕኻ ብዙሕ ጽቡቕ ነገር ኣይኮነን። ብዛዕባ ፕሮፌሽናል መደባትካ ምስ መሳርሕትኻ ኣይትዛረብ። እንታይ ንመጻኢ መደብ ኣለካ? ብዝያዳ ኸዓ ኣብ ካልእ ስራሕ እንድሕር ኣፕላይ ክትገብር ኮንካ ነቲ ናይ መሳርሕትኻ ብዛዕባ ከምዚ ክትዛረቦም የብልካን። ካልእ ኸዓ ኮምፒውተር ናይ ስራሕኻ ንፐርሰናሊ ናትካ ነገር ኣይትጠቐመላ። ብዛዕባ ናይ ስራሕኻ ጸገማት፣ ዘይዕጉብነት ዘለካ ኣብ ስራሕ ወይ ናይ ሓላፊኻ ዝኾነ ነገር ኣብቲ ስራሕኻ ኮንካ ኣይትዛረብ። ምኽንያቱ ንዓኻ ተመሊሱ ክጎድኣካ ይኽእል እዩ። ንፈልጥ ኢና ኣብ ስራሕ ኣብ ኦፊስ እቲ ሕሜት ተዃሊሉ ክመጽእ ከም ዝኽእል። ስለዚ ጽቡቕ ኣይኮነን። ብዛዕባ ትገብሮ መደባት፣ ትሰትዮ መስተ፣ ከምኡታት እውን ኣብ ስራሕኻ እንተዘይተዛረብካ እዩ ዝሓሸ። ምኽንያቱ ንዓኻ ንኽሓሚኻ መሊስካ ዕድል ኢኻ ትኸፍተሎም ዘለኻ። ከምኡ ንዓኻ ዘይፕሮፌሽናል እዩ ክገብረካ። ሓደ ነገር ክትዝክሮ ዘለካ፣ ኩሉ ኣብ ስራሕኻ ትዛረቦ ነገር ተመሊሱ ኣብ ክሳድካ ክነኽሰካ ክመጽእ እዩ። ኩሉ ግዜ ሕሰብ፣ እንታይ እየ ክዛረብ ምስ መሳርሕተይ፣ እንታይ እየ ዘይዛረብ ኢልካ ክትሓስብ ኣለካ። ቀጻሊ ዶብ ናትካ ባዕልኻ ኣዳልዎ፣ ካብቲ ዶብ ከኣ ኣይትሕለፍ። ዘይተጸበኻዮ ስለ ዘጋጠመካ ከም ውድቀት ኣይትርኣዮ። ምናልባት እውን መሳርሕትኻ ብጣዕሚ ጥልመት ወይ ጠሊምካ ክኸውን ይኽእል እዩ። እዚ ግን ከም ውድቀት ኣይትርኣዮ። ንዕኦም ከኣ ነቲ ስልጣን ኣባኻ ክወስዱ ስልጣን ክትቦም የብልካን፣ ዕድል ክትቦም የብልካን። እንተኽኢልካ እዚ ጥልመት እዚ ከም ጸጋ ጌርካ ውሰዶ። ምኽንያቱ ካብ ሕጂ ክትፈልጦም ኢኻ፣ ከመይ ጌርካ ብቕኑዕ ኣገባብ ምስኦም ትኸይድ፣ ኢንተራክት ትገብር ከኣ ክርዳእካን ሜላታት ክትፈጥርን ኢኻ ማለት እዩ። ምስ ግዜ ምስ ተመክሮ ናይቶም መርዛም ባህሪ ዘለዎም ሰባት ከም ጠለምቲ፣ ሓመይቲ ክተለልዮ ኢኻ፣ ክጽንዖ ኢኻ። ምስ ከምዚኦም ሰባት ዝኾነ ነገር ሼር ክትገብር የብልካን። ካብኦም ትርሕቐሉ መንገዲ ኸኣ ፍጠር። ሕጊ ቁጽሪ 3፣ ንመሳርሕትኻ ኣብቲ ናይ መራኸቢ ብዙሃን ናይ ውልቃዊ ናትካ ከም ፌስቡክ ኣድ ኣይትበሎም። ምኽንያቱ እቲ ኣብ ዕረፍቲ ግዜኻ ትገብሮ ነገር ስእልታትካ ሪኦም መሊሶም ንሕሜት ዝኸውን ሓሳባት ንኸማዕብሉ ኢኻ ትሕግዞም ዘለኻ። ምናልባት ግን ኣዝዮም ተሓቲቶምኻ፣ ብዙሕ ግዜ እንድሕር ሃበና ፌስቡክ ናትካ ንኣብነት እንድሕር ኢሎምኻ፣ ሓደ ፍልይ ዝበለ ፔጅ ኣዳሉ ንመሳርሕትኻ ጥራሕ ዝኸውን ኣብኡ ኣድ በሎ። ሓደ ሓደ ሰባት ናቶም ፌስቡክ ዘውፅኡ ንኻልኦት መሳርሕቶም ንኽርእዩ ንሕሜት ንኽጥዕመሎም እዩ። ምናልባት ኣስተብሂልኩም ክትኮኑ ትኽእሉ ኢኹም። ንሶም ከዓ ብዙሕ ኣብ ናቶም ፌስቡክ ዝኾነ ስእልታት ብዙሕ ኣየእትዉን እዮም። ኩሉ ግዜ እንታይ ኣእትዩ ካልእ ሰብ እዮም ክከታተሉ ዝውዕሉ። ሕጊ ቁፅሪ 4 ከዓ ካብ ሕሜትን ካብ ድራማን ርሓቕ። ሓደ ነገር ክትዝክሮ ዘለካ፣ እቲ ምሳኻ ዝሓሚ ዘሎ ንስኻ ምስ ከድካ ከዓ ብዛዕባኻ ክሓሚ ምዃኑ ፍሉጥ እዩ። ሓደ ኣብ ናይ ካልእ ቢዝነስ ዝኣቱ ተሎ፣ ኣብ ናይ ካልእ ሓሳባት መደባት ዝኣቱ እንድሕር ኣሎ፣ ኣብ ናትካ እውን ምእታዉ ዘይተርፍ እዩ። ሓደ ንኻልእ መሳርሕትኻ ዝነቅፍ ሕማቕ ዝዛረብ እንድሕር ኣሎ፣ ንዓኻ እውን ንስኻ ምስ ከድካ ብዛዕባኻ ሕማቕ ንኽዛረብ ድሕር ከም ዘይብል ክርዳእካ ኣለዎ። ኣብዚ ናይ ኦፊስ ሕሜት እስኻ ኢንቮልቭ ኣይትግበር፣ ኣይትእቶ። ኩሉ እዚ ናይ ኦፊስ ድራማ ንወላ ሓደ ኣየርብሕን እዩ። ስለዚ ንስኻ ከዓ ብዛዕባ ካልኦት ሰባት ዝኾነ ዘይትዛረብ ተለኻ፣ ብዛዕባኻ እውን ዝዛረብ ሰብ የለን። ኣብ ናይ ኦፊስ፣ ኣብ ናይ ስራሕ ሕሜት ዘይምስታፍካ ካልኦት ዝያዳ ኣባኻ ክብሪ ንኽህልዎም ክሕግዝ እዩ። ከምኡ እውን ዝያዳ ንፉዕን ንጡፍን ኣብ ስራሕካ ክገብረካ እዩ። ስለዚ ካብ ሕጂ ንኔው ብምስትውዓል ምስ መሳርሕትኻ እንታይ ትዛረብ፣ እንታይ ኣይትብልን፣ እንታይ ትሕብሮም እንዳስተውዓልካ ህይወትካ ምራሕ። ምስ ግዜ ግን መን ይፈልጥ፣ እቲኦም ኣገደስቲ ዝኾኑ ሰባት ወይ ጥዑማት ዝኾኑ ሰባት ምናልባት ክትረክብ ትኽእል ኢኻ ኣብ ስራሕካ። እቲ ግዜ ባዕሉ ክመርሓካ እዩ። ምሳይ ስለ ዝጸናሕኩም ኣዝየ የመስግን። ጠቓሚ ኮይኑ ክትረኽብዎ ከዓ ተስፋ ገብር። ሰላም።